8000 ኣቲና ኢና። እግዚኣብሔር ይመስገን፣ እዚ ንልገበረ ፈጣሪ፣ ትሕቲ ፈጣሪ ለለ እዚ ንልገብርኹም ብምልእኹም ብጣዕሚ ናመስገንኹ፣ ገና ገና 100,000 ክንኣቲና ማለት እዩ። እዚ ጅማሮ እምበይ መወዳእታ ኣይኮነ፣ ገና 100,000 ኣቲና እነኽብረሉ ግዜ ርሑቕ ኣይኮነ ማለት እዩ። ስለዚ ናይ ሎማዓንቲ ናይዚ ሓጎስ ዓብዪ ዝኾነ ዜና፣ ደስ ዝብል ዜና፣ ዓብዪ ጸገም ለለ ልፈትሕ ሒዘልኹም መጺአ እኒኹ። እንታይ እዩ እሱ ንልብል ለለ እስካዕ መወዳእታ እዚ ቪድዮ እዚ ምርኣይ ክጽበየኩም እዩ። ስለዚ ቅድሚያ ግና ላይክና 500፣ ሰብስክራይብ ለይገርኹም ተሃሊኹም እስካዕ ኸዚ ግን ብጣዕሚ ትሽወዱ ኣለኹም። ቻናል እዚ ሰብስክራይብ ለይገርኹም ሰባት ተሃሊኹም ሐዚ ሰብስክራይብ ግበሩ ማለት እዩ። ብዙሕ ወግዒ ከይብዛሕኹ ቀጥታ ናብ ፕሮግራመይ ክሓልፍ እየ። ኸዚ ንቐጽል። ስለዚ ናብቲ መዓልታዊ ዝኾነ ናይ ኮንስትራክሽን ኣቑሑ ዋጋታት ንርኢ ተለና ብቕድሚያ ናይ ቱርኪ ቴንዲኖ ኢና ንረክብ። ሶኒ ሰለ ዝኾነ ሎማዓንቲ ግድን ክትሰምዕዎ እኒኩም። ስለዚ በዓል ሸሞንተ ኣብዚ ኸዚ ሰዓት ቴንዲኖ እናተሸጠሉ ዝርከብ ዋጋ 780 እዩ። በዓል ሸሞንተ 780 እዩ። በዓል 10 ድማ 1220 እዩ። በዓል 10 1220 እዩ። በዓል 12 ድማ 1750 እዩ። በዓል 12 1750 እዩ። በዓል 14 ድማ 2450 እዩ። በዓል 14 2450 እዩ። በዓል 16 ድማ ናብ መወዳእታ 3450 እናተሸጠ ውዒሉ ነይሩ ሎማዓንቲ። እዚ ዋጋ እዚ እስካዕ ጽባሕ ድሕሪ ጽባሕ ለ ክጸንሕ ይኽእል እዩ። ግን እስኹም ፈጢንኩም እዚ ዋጋ እዚ ቀኒሱ ነይሩ ሎማዓንቲ። ከምቲ ኣስተውዒልኩሞ ትኾንኩም ዝሓለፈ በዓል ሸሞንተ 800 እናተሸጠ ነይሩ። ሐዚ ግን 20 ቅርሺ ቀኒሱ ዓብዪ ዝኾነ ለውጢ፣ 20 ቅርሺ ማለት ኣብ በዝሒ ክኾን እንተሎ ብጣዕሚ ዓብዪ ዝኾነ ቅናሽ እዩ ማለት እዩ። ስለዚ ምግዛእ ትደልዩ ሰባት ሃሊኹም ከም ተለመደ ስልከይ እኒአኩም ደውሉለይ፣ ኣነ ከጋንየኩም ይኽእል እየ ማለት እዩ። ዝሓሸ ዋጋ እዩ እዚ፣ ተጠቐሙሉ። ስለዚ ውሽጢ ዓዲ ትደልዩ ሰባት ሃሊኹም ለለ ብውሽጢ መስመር ጠይቁኒ። ውሽጢ ዓዲ ለለ ብዙሓት ሰባት ለይትደልይዎ ለቕርበልኩም ኣለኹ። እዚ ግን ቱርኪ እዩ። ስለዚ ዝሓሸ ነገር ምዃኑ ተገንዘቡ ማለት እዩ። እዚ እውን ለይነገርኩኹም ኣብኡ ተለኹ ብባልዲ ኣብዚ ኸዚ ሰዓት ካብ በዓል ሸሞንተ ክሳብ 16 ሓደ ሓደ ባልዲ ንወስድ ተለና እስካብ 330,000 እናተሸጠ ውዒሉ እኒኦ ማለት እዩ። ብባልዲ ክኾን ተሎ 330,000 ካብ በዓል ሸሞንተ፣ 10፣ 12፣ 14፣ 16 እዚ ሓደ ሓደ ባልዲ ንወስድ ተለና 330,000 ሎማዓንቲ ውዒሉ እኒኦ ማለት እዩ። እዚ ዋጋ እዚ ናብ ቱርኪ ቴንዲኖ እዩ። ስለዚ ቀፂለ ልሕፈኩም ናብ ናይ ሲሚንቶ ዋጋ ስለዝኾነ፣ ሲሚንቶ ክንደይ እኒኦ ተልኩምኒ፣ ሲሚንቶ ቀኒሱ ሎማዓንቲ ሓሪፍ ዝኾነ ዋጋ ሒዙ ዝመፅእ እኒኦ። ሲሚንቶ 1020 ሎማዓንቲ እናተሸጠ ውዒሉ እኒኦ። ቀነስ ኣቢሉ ለለ መፅዩ ናብ 1020 መፅዩ እኒኦ። እናቐነሰ ንኽድ ተስፋ ይገብር ኸዚ ለለ። ምኽንያቱ ከምዚ ዓይነት 10 ቅርሺ 10 ቅርሺ እናበለ ክቕንስ ተሎ እናቐነሰ ንኽድ እዩ ለርእየካ ማለት እዩ። ንእሽተይ ኣብዛ ሰሙን እዚኣ በተለይ ናብ 1000 ከም ልመፅእ ተስፋ ይገብር። ግን ሎማዓንቲ ግን ናብ 1020 ሎማዓንቲ እናተሸጠ ውዒሉ እኒኦ ሲሚንቶ ማለት እዩ። ምግዛእ ትደልዩ ኸዚ ለለ 20 ኩንታል ትኹን፣ 50 ኩንታል ትኹን፣ 100 ኩንታል ትኹን፣ ዞሮ ዞሮ ብውሽጢ መስመር ኮንታክት ግበሩኒ፣ ኣነ ገዚአ ከምፀልኹም ወይ ክልእኸልኹም ይኽእል እየ ማለት እዩ። ስለዚ ሲሚንቶ እዚ ይመስል። ናብ ፀፀሪ ሓሸዋ ንሓልፍ ተልና ለለ ክንደይ እኒኦ ተልኩምኒ፣ ሓሸዋ ኣብዚ ኸዚ ሰዓት ንሓደ ሲኖትራክ ወይ ድማ ንሓደ ቢያጆ 57,000 እናተሸጠ ውዒሉ እኒኦ ሎማዓንቲ ማለት እዩ። ቀይሕ ቆንጆ ሓሸዋ ዝበሃል ኣብዚ ኸዚ ሰዓት ብ57,000 ኢኹም ትረኽቡ ትኽእሉ። ዋግኡ ለለ ሓሪፍ፣ ከቢሩ እዩ፣ ግን ብርግፅ ካብ ትማሊ ዝነበሮ ዋጋ ብትላይ ለለ 58፣ 59 ነይሩ፣ ኸዚ ለለ 57,000 ለለ ቅንስ ኣቢሉ እኒኦ ማለት እዩ። ካብኡ ለለ ፀፀር ለለ ክንደይ እኒኦ ተልኩምኒ፣ ፀፀር 38,000 እዩ እናተሸጠ ዝርከብ። እዚ ንመህደም ልኾን ፍሩይ ፀፀር ኣብዚ ኸዚ ሰዓት 38,000 እናተሸጠ ይርከብ ማለት እዩ። እዚ ለለ ኣብ መቐለ ዙርያ ለለኹም ሰባት በተለይ እዚ ዕድል እዚ ከየምልጠኩም፣ ተደሊኹም ገዚእኹም ናብ ምስራሕ እተዩ። ካብ ብሉኬት ከ ክንደይ እኒኦ ተልኩምኒ፣ ብሉኬት ለለ በዓል 15 33 ቅርሺ ንሓደ ሒሳብ እናተሸጠ ይርከብ። በዓል 15 33 ቅርሺ፣ በዓል 20 ለለ 35 ቅርሺ እናተሸጠ ይርከብ ማለት እዩ ብሎኬት። ስለዚ ከም ትደልይዎ በዝሒ 2000፣ 3000 እናበለ ክኸተሎ፣ ኣብ በዝሒ ትወስዱ ተለኹም ለለ ዓብዪ ቅናሽ ስለለዎ ቅናሽ ትረኽቡ ትኽእሉ ኢኹም። ግን እዛ ልዕለ ዋጋ ናይ ሎማዓንቲ ግን ብ33 ቅርሽና ብ35 ቅርሺ በዓል 15 እና 20 እናተሸጡ ይርከቡ ማለት እዩ። ስለዚ እዚ ይመስል ናይ ኮንስትራክሽን ኣቑሑ ለሎ ዋግኡ። ዝነገርኩኹም ናይ ዕቋሪ ልቃሒ ለለ ኣገልግሎት ግን ከየምልጠኩም ኩልኹም ተጠቐሙሉ ልብል ሓሳብ እኒአኒ ማለት እዩ። ኣብ መወዳእታ ለሕልፈልኩም ለለ ባዶ መሬት ጀሚሩ ካብ ዝተፈላለዩ ዓይነት ካሬ መማረፂ ቦታታት ምግዛእ ትደልዩ ሰባት ሃሊኹም ብውሽጢ መስመር ኮንታክት ግበሩ ኢኹም። ዝሓሸ ዝኾነ መማረፂ ኣብ ኢድ ሒዘ እኒአኹ ማለት እዩ። ገዚእኹም ምስራሕ ትጅምሩ ሰባት ለለ ተደሊኹም እዚ ዕድል እዚ ከየምልጠኩም ተጠቐሙሉ። ስለዚ እዚ ይመስል ናይ ሎማዓንቲ ነበረኒ ፕሮግራም። ላይክ፣ ሼር፣ ሰብስክራይብ ምግባርኩም ኣይትረስዑ። ኣብ ቀፃሊ ፕሮግራም ተመሊሰ እስካዕ ልመፀኩም ግና ሰላም። ሰላም ንዓኻትኩም ይኹን። ቻው።